ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ኣብዚኣ ቪድዮ እዚኣ ከዓኒ ዓይነት ሃገር እየን ዝበዝሐ ወርቂ ዝገዝኣ ዘለዋ ወይ ድማ ኣብዚ እዋን እዚ ከዓኒ ዝበዝሐ ወርቂ ዘለወን ክብለኩም ይደሊ። መታን ክንሪኦ ክሳብ ክንደይ ኣገዳሲ ምዃኑ፣ እሳተን ከምኡ ምግባረን ከኣስኒ ንዓና ብዙሕ መልእኽቲ ክሰደልና ኣለዎ ማለት እዩ። ከምኡ ከዓ ናይ ብሩር ማለት እዩ። ሶ ክሳብ ሕጂ ካብ 2013 ክሳብ እዚአን ክሳብ 2023 ኣብዚ ውሽጢ 10 ዓመት ካብ 13 ክሳብ 23 እቲ ስታቲስቲክ እንታይ ዝብል፣ ዝበዝሐ ወርቂ ዝገዝአ ኣቐዲምኩም ኣብ ታሕቲ ጸሓፉለይ እሞኒ ትግምትዎ። እዚ ሕጂ ከዓ ክነግረኩም እየ። 1298 ቶንን ራሽያ ገዚኣ ኣላ ማለት እዩ። ኣብዚ ውሽጢ 10 ዓመት ሓደ ቶን ከዓኒ 1000 ኪሎ ማለት እዩ። መታን ክርዳእና እቲ ቁፅሪ። ካልኣይቲ ደረጃ ከዓ ቻይና ደድሕሪኦም ማለት እያ፣ 1181 ቶንን። ድሕሪኡ፣ 424 ቱርኪ፣ ከባቢ 200 ከዓኒ ፖላንድ፣ ህንዲ ከዓኒ ኢንድያ፣ ድሕሪኡ ከዓኒ ከባቢ 150 በዓል ኡዝቤኪስታን ኤንድ ካዛክስታን፣ ከምኡ ከዓኒ ሲንጋፖር 103። እዚአን ብብዝሒ ኣብዚ 10 ዓመት ኣብ መንጎ 2013 23 ገዚአን ክትብለን ትኽእል ኢኻ። ከምቲ ዝበልናዮ ኣብቲ ካልእ ቪድዮ ብሩር ክሳብ 2035 ክሳብ 900 ካብ ሚእቲ ክውስኽ እዩ። ኣብቲ ካልእ ቪድዮ ዝያዳ ገሊፀዮ ኣለኹ። ብጠቕላላ ክንብሎ ንኽእል እቲ ዝነኣሰ ኢንቨስትመንት ማርኬት ከዓኒ፣ ደድሕሪ ቀዳማይ ደረጃ ቦንድስ እዩ፣ ካልኣይ ደረጃ ስቶክ ማርኬት፣ ሳልሳይ ወርቂ፣ እቲ ዝነኣሰ ከዓ ብሩር እዩ ክሳብ ሕጂ። ብሕጂ ግን ዝያዳ ክዓቢ እዩ በዓል ወርቅን ብሩርን። ግን ኣብ ብሩርን ወርቅን ክንብሎ ዘለና ከዓ ሓደ ውሱን ዓቐን ጥራይ እዩ ዘሎ ኣብ ዓለም። እዚ ብጠቕላላ ክትብሎ ትኽእል ኢኻ። ብኸምኡ ከዓኒ ስለ እቲ ምብዝሑ ወይ ትኸስበሉ ትኽእል ላዕሊ ስለ ዝኾነ፣ እዚ ዝተፈላለያ ማእኸላዊ ባንክ ከማን ኣብዚ እዋን እዚ ብዝቐረባ ግዜ ባዕለን ክገዝኣ ጀሚረን ኣለዋ። ቅድሚ ሕጂ ወርቂ ጥራየን ዝገዝኣ ነይረን። እዚ ንባዕሉ ከማን ዓቢ መልእኽቲ ክኸውን ይግባኣና ንዓና። ኣብዚኣ ደቂቕ እዚኣ፣ ካብዚኣ ሰሙን እዚኣ ከዓኒ ኣብ ዝተፈላለየ ሃገራት እቲ ብሩር ክትረኽቦ ክብድ ኢሉ ኣሎ። በርከ ኦልሬዲ ተሸይጡ ኣሎ፣ መብዛሕትኡ ተገዚኡ ኣሎ። እንድሕር ደሊኻ ክብድ ዝበለ እዩ ክትረኽቦ፣ ኣብ ዝተፈላለየ ድኳን ክትሓትት ኣለካ ማለት እዩ። ኣሎ ግን ውሑድ እዩ። ኣብቲ ካልእ ቪድዮ ኣሎ፣ ነጊረኩም ኣለኹ ኣየኖት ሃገራት ምዃነን፣ ብድብድቡ ጥራይ ዝብለክን ዘለኹ ሕጂ ብዚኣ። ዝበዝሐ ሕጂ ከዓ ብሩር ትገዝእ ዘላ ደቂ ህንዲ እዮም፣ ወይ እቲኣ ሃገር ንባዕላ ህንዲ ከዓኒ ውልቂ ሰባት ካብ ህንዲ ከዓ እቲ ትርጉሙ ስለ ዝተረድኦም ብኸምኡ ከዓኒ ሕጂ ብዝያዳ ከዓ ኣብ ኩሉ ስለ ሜድያ ድዩ ገለ ዝወፅእ ዘሎ እቲ ጉዳይ ሰብ ከዓ ክገዝእ እዩ። ከምኡ ከዓ እቲ ዋጋ ክልዕል እዩ ማለት እዩ። ሶ ሕጂ ከምኡ ከዓ ወርቂ ክሳብ 500 ካብ ሚእቲ፣ ክሳብ 2035 ክውስኽ ይጽበይ ኣሎ። ብሩር ከዓ 900 ካብ ሚእቲ ከምቲ ዝበልናዮ ማለት እዩ። ስለዚ ኣገዳሲ እዩ ንሕና ከማን ኣብ ከምኡ ሓበሬታ ክንደሊ ወይ ድማ ኣብ ዘዘለናዮ ከዓኒ እቲ ክነዋፍሮ ንኽእል ገንዘብ ክነዋፍሮ ወይ ኣብ ካልእ ኣዋፊርናዮ ዘለና ገንዘብ ናብኡ ብዝያዳ ገሊኡ ክነዋፍሮ። እዚ፣ እቲ ዓቐን ኢንዲቪድዋል ማለት እዩ፣ ነናትካ ዓቐን ኣለካ ኣብ ከምኡ። ብጠቕላላ ክንብሎ ንኽእል ኩሉ ብሩር ኣብ ዓለም ዘሎ ነዚ ነፍሲ ወከፍ ሓደ ሰብ እንተ ንማቐሎ ምስ እዚኦም 8.1 ሚልያርድ ሰባት ኣብ ዓለም ዘለና ክንደይ ምስ መጽኦ ነይሩ? ንሓደ ሰብ 3.1 ኡንሰ። ሓደ ኡንሰ ማለት ከዓ ከባቢ 30 ግራም እዩ። ስለዚ ብጣዕሚ ውሑድ እዩ ነፍሲ ወከፍ ሰብ ኣብ ዓለም ዝነብር፣ ምስኡ እንተ ንማቐሎ። ኣብ ወርቂ ከዓ ዝገደደ፣ ኩላትና ካብቲ ወርቂ ኣብ ዓለም ዘሎ ክንረክብ እንተ ንደሊ ሓደ ኡንሰ ጥራይ ምስ ረኸብና ካብቲ ጽሩይ ወርቂ። ሶ፣ እዚ ከዓ እንታይ ማለት እዩ? ከባቢ 30 ግራም ንሓደ ሰብ ምስ ተፈቐዶ። ሕጂ ግን ክንሓትት ከለና እሞ ዓይነት ሃገርን ከ እቲ ወርቂ ብብዝሒ ሒዘን ዘለዋ እንተልና ከዓኒ ቁፅሪ 1 ክሳብ ሕጂ ልዕሊ 8 ቶንን ዘለዋ ኣሜሪካ እያ። እዚ ክንብል ከለና ግን ክሳብ ሎሚ ከዓ ተፈቒዱ ብደንቢ ኣይፍለጥን እዩ። ዶኩመንቴሽን የለን። ኣብ ፎርት ኖክስ እዮም ዘቕምጥዎ። ግን እቲ ፀገም ዘሎ ያ ክሳብ ሕጂ ቆፀራ ክንገብር ኢና ዶ ገለ እንዳበሉ ልክዕ ክትብሎ ይትኽእልን ኢኻ። ናይ ብሓቂ ክንድኡ ኣለዎም ድዩ ወይ ጎደሎ እዩ? ግን ብጠቕላላ ከዓ ኣሜሪካ ኣብዚ እዋን እዚ ኸማን ብብዝሒ ክትገዝእ ትፍትን ኣላ። እዚአን ሃገራት ኣብዚ እዋን እዚ ዝገዝኣ ዘለዋ ከዓ ንዝተፈላለያ ሃገራት እቲ ሳተን ዘመዝግብኦ ዝገዝኣ ዘለዋን እቲ ናይ ብሓቂ ብሕቡእ ዝገዝኣ ዘለዋን ከዓ ውድድር ስለ ዘሎ፣ ክስታይ፣ ግምት ጥራይ እዩ ክትብሎ ትኽእል ኢኻ። ኩሉ ኣይነግራኻን እየን። ብሕልፊ ቻይና፣ ኣብ ሻድሸይቲ ደረጃ እንድያ ትርከብ ዘላ ኣብቲ ብብዝሒ ዘሎ። ግን ኣብ ቻይናውያን ሕጂ እንታይ እዮም ዝጥርጠሩ? ኮነ ኢሎም እዮም ውሑድ ኣለና ዝብሉ ዘለዉ። ከርእዩ ኣይደለዩን፣ ከፍልጥዎም ኣይደለዩን። በርከ፣ ኩላትካ ውድድር ናይ ዓለም ስለ ዝኾነ፣ ስለዚ ኣብ ናይ ኣሜሪካ ክንዲ ዘለና እንዳበሉ ይጥርጠር ኣሎ። ክንድኡ ናይ ብሓቂ ኣለዎም ድዩ? ስለቲ ቆፀራ ክሳብ ሕጂ ዘይተፈጸመ ክፍቀድ፣ ኣይደለይዎን ከዓ ክትብሎ ትኽእል ኢኻ። ኣብ በዓል ቻይና ከዓኒ ክንዲዚ ኣለና ጥራይ እንዳበሉ ከዓ ዝያዳ ከም ዘለዎም ይጥርጠር ኣለዉ ማለት እዩ። ጀርመን ንባዕላ 3.3 ካልኣይቲ ደረጃ ናይ ዓለም ማለት እያ። ከምኡ ከዓ ዓዲ ጥልያን 2.4 ቶንን ንበሎ ልዕሊ 2,000 ማለት እዩ። ከምኡ ከዓ ፈረንሳ፣ ዓዲ ጥልያን ዳርጋ ሓደ እየን ክትብለን ትኽእል ኢኻ፣ 2.4። ኣብ ፈረንሳ ከዓ ናይ ፈረንሳ ክንብሎ ዘለና መብዛሕትኡ ኣዋርቕ ኣብኡ ዘሎ ናይ ኣፍሪቃ ብዙሕ ሃገራት ከም በዓል ቡርኪና ፋሶ እዩ፣ በዓል እዚ ዌስተርን ኣፍሪቃ እዩ። ምለሱልና ክመልስሎም ይግብኦም እንድዩ። ሕጂ ስለ ምስኦም ከም ቀደሞም ኮንትራት ዘይብሎም በቲ ናይ ፍራንስ እቲ ናይ ፈረንሳ ገንዘብ፣ ብናይ ፈረንሳ ገንዘብ እንድዮም ዝካየዱ ነይሮም። እዚአን ፍሉያት ሃገራት ኣብ ዌስት ካንትሪስ ናይ ኣፍሪቃ ዘለዋ ዝተፈላለያ ሃገር ካብኡ ስለ ዝወፃ ግን ክመልስሎም ኣይደለዩን። ስለዚ ስኒ ኩሉ ናቶም ኣይኮኑን፣ ግን፣ ያ ወሲዶ ጨውዮም ኣለዉ። ብሓፂሩ ናትና እዩ እዮም ዝብሉ ዘለዉ ፈረንሳ። ራሽያ ከማን ዝተመሳሰለ ቁፅሪ ኣለዋ። ቻይና ከዓ ከምኡ 2.1፣ ግን ከምዚ ዝበልክኹም ቻይና ዝያዳ ከም ዘለዋ እያ ትጥርጥር። ስዊስ ከዓኒ እቲ ዝገረመኒ 1,000 ቶንን ጥራይ ዘለዋ፣ ቁሩብ ልዕሊ 1,000። ትሕቲ 1,000 ከዓኒ በዓል ጃፓን፣ ኢንድያ፣ ኔዘርላንድ፣ ኣዞ ሆላንድ and ቱርኪ ከዓኒ ብ479 ቶንን። ሶ እዚ ክንብል ከለና ግን ኩሉ ግምት እዩ፣ ስታቲስቲክ እዩ፣ ስለ ከፍልጣ ዘይደለያ እቲአን ሃገራት። ብጠቕላላ ቅድሚ ሕጂ ኣብ ዝኾነ ናይ ባንክ፣ ናይ ካልኦት ባንክ ተንብቡ ከለኹም እንታይ እንተገበርኩ ሓየሽ ወይ እንድሕር ከድኩም ከማን እንታይ እዮም ዝብልኹም? ያ 10 ክሳብ 20 ካብ ሚእቲ ካብቲ ገንዘብ ዘለካ እዮም ዝብሉኻ። ኣብ ከምኡ ክተዋፍሮ ትኽእል። ብርከ እቲኦም ባንክ ንባዕሎም ስኒ ኣይደልዩን እዮም ንሕና ክንፈልጥ ወይ እቲ ወርቅስ ንዕኦም እዮም ዝደልይዎ እምበር እቲ ህዝቢ ብብዝሒ ክገዝእ፣ እቲ ገንዘብ ብብዝሒ ናብ ወርቂ ክነዋፍሮ ስኒ ናቶም ኢንትረስት ኣይኮነን። እንድሕር ብብዝሒ ኣዋፊርናዮ ከዓ ገንዘብ ካብኦም ዝያዳ ንስሕብ ኣለና ማለት እዩ። ስለዚ ምናልባት እንዳ ባንክ ከድኩም እንድሕር ተማኺርኩም ካልእ ክብልኹም ይኽእሉ እዮም። ኣብቲ ዌብሳይት ናቶም ከማን እንድሕር ፈትሽኩም ኣብ ናይ ዝኾነ ባንክ 10 ክሳብ 20 ካብ ሚእቲ ጥራይ ኣዋፍር፣ ካብኡ ንላዕሊ ኣይተዋፍር ኢኻ ትበሃል። እዚ ግን ባዕሎም ዝገብርዎ ኣይኮኑን፣ እሳቶም ብብዝሒ የዋፍርዎ ኣለዉ ወይ ዝኾነ ሃገር ክትብሎ ትኽእል ኢኻ። ስለዚ እቲ ገንዘብ እቲ ዋግኡ ስለ ዝወድቕ ዘሎ ምናልባት ቅድሚ ሕጂ ከምኡ ክትብል ከለኻ የመልክዓልካ እዩ። ኣብቲ ስቴብል ከሎ እቲ ገንዘብ ዋግኡ ደሓን ከሎ፣ ኣብዚ እዋን እዚ ግን እቲ ግዜ ተቐይሩ እዩ። ናይ ዝኾነ ምውፋር ገንዘብ ከዓ ምስቲ ግዜ እዩ ዝኸይድ። ኣብዚ እዋን እዚ ዝያዳ ናብ ወርቂ የዋፍሩ ኣለዉ ሰባት። ካብ ከባቢ 2014 ድዩ ወይ 15፣ 16 እቲ፣ ክሳብ 18 ክትብሎ ትኽእል ወይ 17 እቲ ወለድ ታሕቲ ኸይዱ ከሎ፣ እንታይ ተፈጺሙ ሽዑኡ? ብዙሕ ሰብ ገዛ ይገዝእ ነይሩ። ኣብቲ ግዜ እቲ ግን ናይ ፖለቲካ ጸገም ኣይነበረን፣ ኩሉ ሰላም እዩ ነይሩ። ማለት ከምዚ ዘለናዮ ክመጽእ ኣይትብሎን ኢኻ ነርካ። ስለዚ ብብዝሒ ሰብ ናብ ገዛ ይገዝእ ነይሩ። ገሊኦም ሓደ ሰለስተ ገዛ ዝገዝኡ ኣለዉ ዝፈልጦም። ሶ ኣብ ሓደ ዓመት ማለት እዩ። ስለ እቲ ዋጋ ናይቲ ወለድ ትሑት ስለ ዝነበረ ብኸምኡ እቲ፣ ያ፣ እቲ ዋጋ፣ እቲ ለቃሕ ዝወስድዎ ብጣዕሚ ሕሱር እዩ ነይሩ። እቲ ለቃሕ ከዓ እዩ ኣገዳሲ። ክንደይ ኢኻ ትኸፍለሉ፣ ክንደይ ወለድ ኢኻ ትኸፍለሉ። እቲ ገዛውቲ ክቡር ነይሩ። እዚ ከማን ቲፒካል እዩ። ወለድ ክትሕት ከሎ ገዛውቲ ይኸብር፣ ወለድ ክልዕል ከሎ ከዓ ገዛውቲ ቁሩብ ይሓስር። ሶ ኩሉ ግዜ ከምዚ ባላንስ ዓይነት እንድዩ። ሶ ብቐሊሉ ከዓ ወለድ ክትረክብ ትኽእል ነርካ። እዚ ከዓ እዩ እቲ ወሳኒ፣ ኣበየናይ ጉዳይ ኣለና፣ ኣበየናይ ኩነታት ኣለና። ስለዚ ክትከታተልዎ ተስፋ ይገብር። ዝኾነ ሓበሬታ ወይ ዝኾነ ጠቓሚ ትብልዎ ንዓና ከማን ንዓኹም ዝያዳ ኣፍልጦ ዘለኩም ትህልዉ ኣብ ታሕቲ እንተትሓድጉልና ጽቡቕ ነይሩ፣ ወይ ሕቶታት ናይ ካልኦት ከዓ እንተትምልሱ ጽቡቕ ነይሩ። ከምኡ ጌርና ብሓንሳብ ክንዓቢ ማለት እዩ። መወዳእታ መሊሰ ክደግማ ዝደሊ ከዓ ንኣብነት ዝኾነ ወርቂ ናብ ቻይና ዝኣተወ ከዓ ክወፅእ ኣይፍቀደሉን እዩ። እዚ ከዓ ብዘይ ምኽንያት ኣይኮነን። ኣብ ሃገሮም ክተርፍ እዮም ዝደልዩ። እቲ ሃብቲ ኣይፍቀደልካን እዩ። ኤክስፖርት ክትማልኦ ናብ ደገ ማለት እዩ፣ ክተውፅኦ ክትብል ትኽእል ኢኻ። ስለዚ እዚ ሓበሬታ ክጠቕመኩም ተስፋ ይገብር። ብኸምኡ ከዓ እንድሕር ኣብዚ ክትገዝእ ዘይከኣልካ ኣብ ዓድና ከማን እንድሕር ኣቐሚጥካዮ ጽቡቕ እዩ። ምሻለኩም ከከም ኩነታት እሳቶም ንባዕሎም እትዮም ዓዲ ከምኡ እዮም ዝገብሩ ዘለዉ። ገሊኡ ኣብ ወጻኢ የቐምጥዎ፣ ገሊኡ ኣብዚ ዓዲ የቐምጥዎ። ስለዚ ስኒ ምስቲ ኩነታት፣ እቲ ሕግታት ኣብዚ ከማን ከይቅየር ኢሎም እዮም። እሱ ኣገዳሲ እዩ። እቲ ኣገዳሲት ከዓ ደቂ ጀርመን ናይ ካልእ ሃገር ልክዕ ክብለኩም ኣይክእልን እየ። እቲ ጽቡቕ ከዓኒ ናይ ወርቂ፣ እንድሕር ወርቂ ገዚእኻ ኣብዚ እዋን እዚ ክትገዝኦ ከለኻ፣ ምስ ገዛእኻዮ፣ ዓመት እንድሕር ምሳኻ ተሪፉ መሊስካ ነቲ ዝኸሰብካሉ፣ እዚ ቀረጽ ኣይትኸፍለሉን ኢኻ። እንድሕር ስቶክ ማርኬት ኣለካ ግን፣ ስቶክ ማርኬት እንድሕር ኣለካ፣ እንድሕር ከሲብካ፣ ምስ ከሰብካ፣ ካብቲ ዝኸሰብካ ፍኻይ በትኻግ ኣለካ። ኣብ ዓመት፣ ከከም ምርዑ ዲኻ፣ ይምርዑ ዲኻ፣ ስኢታት ወሳኒ እዩ። ፍኻይ በትኻግ ኣለካ። ኩሉ ልዕሊ እቲ ፍኻይ በትኻግ፣ እቲ ነፃ ብዘይ ቀረጽ፣ ክትከስቦ ዝፍቀደልካ ኣብ ዓመት ግን ብዝኾነ ኢንቨስት ዝገበርካሉ እቲ ዓመት እቲ ካልእ ከማን ክኸውን ይኽእል እንድዩ። ኢንቨስት ዝገበርካ ኩሉ ልዕሊኡ ዘሎ ግን፣ ኣትራክሽቶያ ክትከፍለሉ ኣለካ። 25 ካብ ሚእቲ ካብቲ ልዕሊ እቲ ብነፃ ዝግባኣካ። እዚ ነቲኦም ደቂ ጀርመን ማለት እዩ። እሱ ከዓ ፍሉይ ዝገብሮ ንኣብነት ብዙሓት፣ እዚ ከማን ንባዕሉስ ሓደ ነጥቢ፣ ጽቡቕ ነጥቢ እዩ። ናይ ወርቂ ክትብሎ ትኽእል ኢኻ። ሃንደልስቫረ ኢሎም ስለ ዝቆጽርዎ፣ ገና ክቕየር ይኽእል እንድዩ። ግን ኣብዚ እዋን እዚ እቲ ሕጊ ከምኡ እዩ ዝብል ዘሎ። እዚ ከዓ ክጠቕመኩም ተስፋ ይገብር። ሰሰናየቱም ነይርኩም። ባይ።